حتون ملسن حفشاو فلتقت كاب مصحف قدوس نفس وكف حتو ناي جزا رئسا ملس اللوا اتي ملس دما دحر حتو متيو حتو قطر حاده اب مصحف قدوس كاب زلو نغستات حصبن مسنون غيرو ناب كتما ماي زأتوه منيو ملسي نغوس حزقياسيو حتو كلتا ابو سيمسون من يبحال ملسي مانوآ يبحال سالسي تحتو حق وي حسوت بل حواريا باولوس حدا ولد نيرو نسو دما تيموثيوس يو ملسي حاسوت حواريا باولوس بسغا ولد اينبرون رابعي تحتو اب حدش كيدان سمو خطرقوم كله ود مصننا تباهيلو زترقوم اغلغالي منيو ملسي بارناباسيو حمشي تحتو ننا يهود اسقوتاو بوتا كتكو اجاز ودقلهم كلت سبات مانيوم
መልሲ ዮሴፍን ማትያስን ኣብ ግብረ ሐዋርያት 1:23 ኣለና። ሻድሸይቲ ሕቶ ቀይሕ ገመድ ብመስኮት አንጠልጢላ ዝደሓነት ሰበይቲ ኣብ ብሉይ ኪዳን መን እያ? መልሲ ረሃብ እያ። ኣብ ኢያሱ 2:18 ንረኽባ። ሻብዐይቲ ሕቶ ኢየሱስ ምስ ዓረገ ኣብ ገዛ ተዓፂኦም ከለዉ መንፈስ ቅዱስ ወረዶም ክንደይ ዝኣኽሉ ሰባት ነይሮም? መልሲ ብመሰረት ግብረ ሐዋርያት 1:15 ከባቢ 120 ይኾኑ። ሻምነይቲ ሕቶ ብመሰረት ወንጌል ዮሐንስ ኢየሱስ ክርስቶስ መጀመርያ ዝጸውዖ ወዲ መዝሙር መን ይበሃል? መልሲ ኣብ ወንጌል ዮሐንስ 1:4 ተጻሒፉ ከም ዘሎ እንድርያስ እዩ። ታሽዐይቲ ሕቶ ሓቂ ወይ ሓሶት በል። ሃና ኣብ ራማታይም ጸፊም ትቕመጥ ነበረት። መልሲ ሓቂ ኣብ ቀዳማይ ሳሙኤል 1:1 ንረኽቦ። ዓስረይቲ ሕቶ ሐዋርያ ጳውሎስ ብበትሪ ዶ ወይስ ብፍቕርን ብመንፈስ ለውሃትን ክመጸኩም እንታይ ትደልዩ ዝበሎም ማሕበር መን እዮም?
መልሲ ማሕበር ቆሮንጦስ እዮም ኣብ ቀዳማይ ቆሮንጦስ 4:21 አንረኽቦ ሕቶ 11 ባርናባስ ንሳውል ኣብ የነይቲ ከተማ ረኺብዎ መልሲ ብመሰረት ግብረ ሐዋርያት 11:25 ባርናባስ ንጳውሎስ ወይ ከዓ ሳውል ኣብ ጠርሲስ ረኺብዎ ቁጥሪ 12 ዳጎን ኣብ ቅድሚ ታቦት ኣምላኽ ብግንባሩ ኣብ ምድሪ ክንደይ ግዜ ወዲቑ ጸኒሑ መልሲ ብመሰረት ቀዳማይ ሳሙኤል 5:1-7 ክልተ ግዜ ኣብ መበል ሳልሳይ ኣልዒሎሞ ነቲ ታቦት ሕቶ ቁጥሪ 13 ብልሙድ ኣዘራርባ ቁፅሪ ቴሌፎን ናይ ኣምላኽ ተባሂላ ትግለጽ ጥቕሲ ኣይነይቲ እያ መልሲ ትንቢት ኤርምያስ 33:3 14 ሰበይቲ ሃማን መን እያ መልሲ ሽማ ዘረሽዩ ኣብ ኣስቴር 6:13 ድማ ንረኽቦ ቁፅሪ 15 ናይ መወዳእታን ካብተን 7 ማሕበራት ጸበባኻን ድኽነትካን ግናኸ ሃብታም ኢኻ ዝተባህለ ማሕበር ኣይና እዩ
መልሲ ማሕበር ሰሚርና እዩ መሰረት ራእይ ዮሃንስ 2:8